كاب استوديو زينا RCV زينا وسنادونان في المالونا كم يتمسي زخبركم تعزبتنا ساعة شعات آخرين لهم يسنبت 27 مقابل زتدالو زينا تاتوشونا تسان حزالكم قريبا لهم مزاهم تصنع زينا زغرب الميكايل حرقو فلماكن بكأنتو تاتو افلم ሚኒስትር ጉዳያት ወጻኢ አቶ ዑስማን ሳልሕ ኣብ ኣኼባ ቲሳድ መደረ ኣስፋ ሎሚ ብዝተገብረ ምርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹሎም ሃገራዊት ጋንታ ቅድም ብሽከታ ኤርትራ ሎሚ ኣብ ዝተኻየደ ዛዛም ውድድር ወርቂ መዳልያ ተሸሊማ ዜናታት ወጻኢ ወታደራዊ ጉጅለ ሚያንማር ኣብ ሃገሩ ተፈጢሩ ዘሎ ዕግርግር ይድግዳማን ሓይልታት ከም ዘለዎ ከሲሱ መንግስት ኤልሳልቫዶር ገበናት ንምግታህ ህጹጽ ናይ ዋና ሓደጋ ድንጋጋ ኣውጁ ቋም ንምንዳፍ ኣብ መንጎ ወከልቲ መንግስትን ተቃውሞትን ሶርያ ክካየድ ዝቐነየ ርክብ ዘይፍረ ተዛዝሙ ዝርዝር ዜና ሚኒስትር ጉዳያት ወጻኢ አቶ ዑስማን ሳልሕ ብ26-27 መጋቢት ብማንዛ ኣብ ዝተቓንዐ ሻምናይ ኣኼባ ሚኒስትራት ሃገራዊ ዋዕላ ቶኪዮ ንምዕባለ ኣፍሪቃ ማለት ቲካድ ንምርገጺ ኤርትራ ብሰላም ርጋትን ሽርክነትን ዞባ ቀርኒ ኣፍሪካ ዘንጽር መደረ ኣስሚዑ ጃፓን መደባት ህንጸት ሃገር ንምድንፋዕ ካብ ዕለት ናጽነት ጀሚራ ንኤርትራ ክትገብሮ ዝጸንሐ ደገፍን ምሕዝነትን ምስጋና ብምቕራብ መደሩ ዝጀመረ ሚኒስትር ዑስማን ኣብ ፈልማሽሕን 1990ታት ኣብ ዞባ ቀርኒ ኣፍሪቃ ተፋሰስ ኒል ዞባ ቀይሕ ባሕርን ሃገራት ወሽመጥን ብዝተራየ ምዕባለታት ብሓፈሻ ኣብ ዞባና ጮራ ሓድሽን ተስፉን መዋዕለ ሰላም ቁጠባዊ ዕቤትን ተኸሲቱ ምንባሩ እንተኾነ ግን ብዙሕ ከይጸንሐን ኣብ ዘየድሊ ኩናት ንሱ ዝጠንቁ ዘይምርጋእን ቅልውላውን ከም ዝኣተወ ብምብራህ እዚ ነቲ ዞባ ምስ ኩሉ ስትራቴጂካዊ ኣገዳስነቱ ዘለዎ ብልጫታትን ዕዳጋታትን ወፍርን ከምኡውን ዝውንኖ ርቡሕ ተፈጥራዊ ጸጋታት ንገስጋስ ምዕባልኡን ብልጽግንኡን ከም ዘዓንቀጾ ኣብሪሁም ይኹን እምበር ምስ ምምጻእ ሓድሽ ለውጢ ኣብ ኢትዮጵያ ኣብ 2018 ኣብ መንጎ ኤርትራን ኢትዮጵያን زيدفيت صار ساي وجن زد تختمه حبراوس سممع سلام محزنتن حدش كوننتن تصفونتن بمفتار عب زوبانا كتور دليت نمتحجازن شركنتن كم زبر عبر بمتقاس حجون اتتصفى عبوتو سلازلو عب زمدايزي ايترا مس جابان ترجم زلوون صلاون متحجاز كتجبر زلوا دلونات ارغاغيزوم نابي كالزينا مسنسجر حبريسا كاب ميستعنا لومي أب ممرمري ماكلات زوبا ماكل بستجبرنا إلى لابراتوري مرمراتات كل تزيقات بكورونا فيروس من كافون ترجعي تلام زاتون دم حدا كاب جودايف تكالاي دم كاب سنبليون بس من سرت على العصر بكورونا فيروس تلفظ زيقات كساب لومي شعتشين شوعتين عشرين شديشين بتحلو شعتشين شديشين عشرين كاب زيوم حاوم زتفانو ميتن سلسن بموزو تفليو سلسة دم جنا ኣብ ሆስፒታላት ዓቂቦም ዝርከቡ እዮም ሚኒስትሪ ጥዕና 27 መጋቢት 2022 ኣብ ጋሽ ባርካ 80 ሚታዊት በጽሑ ዝነበረ ሸፈነ ጽሩይ ስተማይ ብሰንካ ምሕደሩ ዝተራየ ጉድለት ኣብ ዝዋን ዜና 60 ሚታዊት ወሪዱ ከም ዘሎ ይዝግለጽ ስለዝኾነ ኣብ ምሕደራ ፕሮጀክታት ቀረብ ማይ ዘተኮረ ዓውዲ ዘተ ተቃኒዑ ኣሎ وكيليرينا كال مبراتون زدالو تصاب غرمسكل غرز غير كاورباي أتحزن محضران أبستفل الكبابيتات زواجاش باركاز زتوارد بروجكتات قرب ماين من محياش علم عودة زتاب 23 مقابيت أب كتما بارنتو تقانيعو أبتي أب محضر زواجاش باركا أمبسادر محمود علي حري أبو منبر بايتو زواجاش باركا أتو عثمان محمد علي كمون حلفتي كفلتات أب محضرت نوسان زباتات حلفتي كتباو لمعات نوسان زباتاتن كإلاتات كفلي هابتماين زتساتفو عودة زتاب ماي كاب هلختن بقللو كبكلو زخولن صقاتات كمخانه متن محضران اتحزان زتوادد بروجكتات لعل قلحتا كغبرلو متحساسب قريبو امنستري مريت ماينا كبابن وانا دايركتور كفلي هابتماي اتو مبرات ياسو ابزهابو مغلصي حبرتسب صريتو استحلوه اخل قرب ماي كركب مس مشاركت اكلات بموهاد اتبابع سرح كمستعمه انتخونه جن اتحزان ايتي بروجكتات كم تزدل سلا زي نبره
ኣብ ብዙሕ ከባቢታት ብርክት ዝበላ ትካላት ማይ ኣገልግሎተን ከም ዘቋረጸ ብምጥቃስ ነቲ ጸገም ንምፍታሕ ጻዕርታት ከም ዝካየድ ኣብሪሁ ብመሰረት ኣብቲ ዓውደ ዘተ ዝቐረበ ወረቓቕቲ ኣብቲ ዞባ ውሑስ ቀረብ ማይ ንምርጋጽ ብዝተኻየደ ጻዕሪ 80 ሚእታዊት ካብ ጠቕላላ ብዝሒ ህዝቢ ምንጪ ጽሩይ ማይ እኳ ተዋሒሱሉ እንተነበረ ኣብዚ እዋን እዚ ግን ብሰንኪ ምብልሻዊ ፕሮጀክታት ሕፅረት መቃየሪ ኣቑሑ ድኻም ምሕደራን ዘይቁርዑ ኣታሕዛ ኣታዊታትን እቲ ሸፈነ ናብ 60 ሚእታዊት ወሪዱ ከም ዘሎ ተፈሊጡ ተሳተፍቲ ኣብ ዘቕረቡ ርእይቶታት ነቲ ኩነታት ንምምሕያሽ ኣብ ዓድታት ዝቆማ ኮሚቴታት ምሕደራ ማይ ኣሰራርሐን ክመሓየሽ ስልጠናታት ክውደብ ኣብ ንኡሳን ዞባታት ክኢላታት ትካላት ማይ ክምደቡ ኣብ መንጎ ጨንፈር ማይ ዞባን ኮሚቴታት ምሕደራ ማይን ዝጸንሐ ናይ ስራሕ ዝምድና ድማ ክሕይለ ተሓሳሲቦም ኣብ ማሕደሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ኣብ ዘስምዑ መዛዘመ ቃል ኣብ ዓድታት ዘሎ ጸገማት ማይ ንምቅላል ምስ ክፍሊ ሃብቲ ማይ ብምውሃድ ስልጠናታት ክውደብ ጻዕሪ ከም ዝካየድ ጠቒሱ ትካላት ቀረብ ማይ መትኒ ዕለታዊ መነባብሮ ህዝቢ ስለ ዝኾነ ኣብ ኣታሕዘን ዝለዓለ ጠመተ ክግበር ተራብዩ ኣብ ዞባ ልጓዓን ሰባት ተምሃሮ ዓቕምታቶም ዝፍትሽሉን ተመክሮታት ዝለዋወጡሉን ትምህርታውን ስነ-ጥበባዊ መሰናዶታት ስፖርታዊ ንጥፈታትን ዘጠቓለለ ቅነ ካብ 12 ክሳብ 16 መጋቢት ተኻይዱ እቲ ልዕሊ 500 ተምሃሮ ዝተሳትፎ ቅነ ቁሸት ትምህርቲ ክትዕ ኣብ ዝተፈላለየ ዛዕባታት ሙዚቃዊ መሰናዶታት ሓፈሻዊ ፍልጠት ቅብኣ ባህላዊ ንጥፈታት ስነ-ጽሑፍ ከምኡውን ናይ ደቂ ኣንስትዮ ደቂ ተባዕትዮ ግጥማት ኩዕሶ እግርን ኣትሌቲክስን ዘጠቓለለ ምንባሩ ወኪለሪና ሓቢሩ እቲ ን4 መዓልታት ዝቐጸለ ቅነን ኣብኡ ዝተኻየደ ውድድራትን ተምሃሮ በኣካል ስነ ኣእምሮን ኣካዳምን ብቑዓት ክኾኑ ዝሕግዝ ምዃኑ ዝሓበረ ኣብ ቤት ጽሕፈት ትምህርቲ ዞባ ልጓዓን ሰባ ሓላፊ ኣሃዱ ባህሊ ስፖርትን ጥዕናን መምህር ሓጎስ ኣፈወርቂ ኣብ መጻኢ ብዝለዓለ ድምቀትን ሱታፌን ንኽውደብ ኣብ ቤተ ትምህርቲ ምስ ሕብረተሰብ ተዋሂደን ክሰርሓ ዘኻኺሩ ሓላፊ ቤት ጽሕፈት ትምህርቲ መምህር ፀሃየ ብርሃነ ቦግኑ እቲ ኣብ ክፍልን ቤት ትምህርትን ዝጅምር ውድድራት ክሳብ ዞባን ኪንዩን ዝቕጽል ምዃኑ ጠቒሱ ሓድነት ፍቕሪ ፈጠራውነትን ናይ ምውድዳር መንፈስን ዝኹስኩስ ስለ ዝኾነ ብዕቱብ ከም ዝተሓዝ ገሊጹ ኣብ ማሕዳር ዞባ ልጓዓን ሰባቶ ኣብርሃም ሓጎስ ድማ ኣብ ትምህርታዊ ይኹን ስፖርታዊ ንጥፈታት ተወዳድርትን ብሉጻትን ተምሃሮ ዝፈሪሉ ባይታ ንምጥጣሕ መምሃራን መሪሕ ተሮኦም ክዕዝዙ ጸዊዑ ኣብ መወዳእታ ብውልቅን ብኣብያተ ትምህርትን ንዝተዓወቱ ሽልማት ተዓዲሉ ኣብ ዞባ ዓዲ ቀይሕ ጥዕና ሃለኽቲ ንምርጋጽ ኣብ ትካላት ንግዲ ዝግበር ናይ ምቁጫር ንጥፈታት ጽቡቕ ውፅኢት ይርከቦ ከም ዘሎ ኣሃዱ ሕግን ስርዓትን ሓቢሩ እቲ ኣሃዱ ምስ መሻርክቲ ኣካላት ብምውሃድ ብዘካየዶ ወቕታዊ ናይ ምቁጻር ስራሕ ሕጊ ኣብ ልዕሊ ዝጣሓሱን ናይ ተጠቃምነት ዕለቱ ዝወደቐ ሃለኽቲ ሒዞም ዝተረኽቡን ስጉምቲ ከም ዝውሰዶም ኣፍሊጡ በዚ መሰረት ብ15 መጋቢት ብዝተኻየደ ተፍትሽ መዓልቱ ዘሕለፈ ንብረት ክሸጡ ዝተረኽቡ ካብ ዝተፈቐደሎም ወጻኢ ንብረት ዝሓዙ ከምኡውን ሚዛን ባኒ ዘጉድሉ ገንዘባዊ መቕጻዕቲ ክብየነሎም እንከሎ ዝተታሕዘ መዓልቱ ዝሓለፈ ከም ቀጠፍ ብሽኮቲ ዘይቲ ርእሲ ሳሙና ስፓጌትን ሳርሳን ዘጠቓለለ ሃለኽቲ ከም ተቓጸለ እውን ክፍለት ተኻይዱሎም ሓላፊት ሕግን ስርዓትን ኣብቲ ዞባ ወይዘሮ ገብርኤላ ይትባረኽ ኣብ ዝሃበቶ ሓበሬታ መሸጣ መዓልቱ ዝሓለፈ ንብረት እናነከየ ይመጽእ ከም ዘሎ እዚ ድማ መርያ ናይቲ ዝካየድ ዘሎ ቁፅፅራዊ ስራሕን እናበረኸ ዝመጽእ ንቕሓትን ኣፍልጦን ምዃኑ ጠቒሳ ሕብረተሰብ ኣብ ዝዕድጉ ሃለኽቲ ጥንቁቕ ክኸውን ተላብያ ካብ ኣሃዱ ህዝባዊ ጥዕና እቲ ዞባ መንእሰይ ተመስገን መላከ ብወገኑ ናይ ተጠቃምነት ዕለቱ ዝወደቐ ሃለኽቲ ኣብ ጥዕና ደቂ ሰብ ብሓፈሻ ኣብ ህፃናት ድማ ብፍላይ ከቢድ ሓስያ ስለ ዘለዎ ብወገን ዓደግትን ሸየጥትን ጥንቃቐ ክዝውተር ኣተሓሳሲቦም ኩባንያ መጓዓዝያ ሓራት ኣብ ዞባ ደቡባዊ ቀይሕ ባሕሪ ዝህቦ ኣገልግሎት ንምስፋሕ ብዝወሰዶ ስጉምቲ ካብ ዕለት 23 መጋቢት ሓድሽ መስመር ዓሰብ ዋደ ብምኽፋት ኣገልግሎት ክህብ ጀሚሮም ተገልገልቲ ነሪና ኣብ ዝሃቦ ሓበሬታ ምጅማር ኣገልግሎት መጓዓዝያ ሓራት ካብን ናብን ዓሰብ ዋደ ንዝጸንሖም ማሕበር ቁጠባዊ ጸገማት ዘቃልልን መሰርሖ ዝፈጥርን ከም ዝኾነ ገሊጾም እቶም ወሃብቲ ርእይቶ ኣስዒቦም ኣብ ኣገልግሎት መጓዓዝያን ዝጸንሖም ከቢድ ጸገም ብምጥቃስ ካብ ዝተወሰነ ቦታ ኣብ 3 ሰዓትን ብዝተወሰነ ክፍሊትን ንዝረኽቦ ስሉጥን ጽሑፍን ኣገልግሎት ብምጓስ ብግቡእ ከም ዝጥቀምሉ ኣረጋጊጾም ሓላፊ ቤት ጽሕፈት ኩባንያ መጓዓዝያ ሓራት ኣብ ዞባ ደቡባዊ ቀይሕ ባሕሪ ኣቶ ረሺድ መሐመድ ቦግኑ
እቲ መስመር ምምሕዳራት ከባቢ ኣላለን በይሉልን ውን ዘገልግል ብምዃኑ ዓቢ ኣገዳስነት ከም ዘለዎ ሓቢሩ ኩባንያ መጓዓዝያ ሓራት ኣብ ዝሓለፈ ወርሒ ጥር ውን ኣብ መስመር ዓሰብ ደባይ ሲማ ኣገልግሎት ከም ዝጀመረ ዝዝከር እዩ ናብ ዜናታት ስፖርት ምስ ንሰግር ካብ 22 መጋቢት ኣብ ሻርማ ሼኽ ግብፂ ክካየድ ኣብ ዝቐነየ መበል 18 ሻምፒዮን ቅድም ብሽክለታ ኣፍሪቃ 2022 ሃገራዊት ጋንታ ኤርትራ ሎሚ 27 መጋቢት ኣብ ዝተኻየደ ዛዛሙ ውድድር መገዲ ተቐዳዳማይ ሄኖክ ሙሉ ብርሃን ወርቂ መዳልያ ተሸሊማ ኣብዚ 158 ኪሎ ሜትር ዝሸፈነ ናይ ዓበይትን ትሕተ 23 ዓመት ውድድር ተቐዳዳማይ ሄኖክ ሙሉ ብርሃን ኣብ መወዳእታ ሜትሮታት ብዘርኣዮ ብቕዓትን ፍጥነትን እዩ ንመቐናቕንቱ ስዒሩ ንዑን ሃገሩን ድሙቕ ዓወታ መስጊቡ ሃገራውያን ጋንታታት ደቡብ ኣፍሪቃን ኣልጀርያን ድማ ንሃገራዊት ጋንታ ኤርትራ ተኸቲለን ካልኣይን ሳልሳይን ደረጃታት ሒዘን ኣብ ናይ ደቂ ኣንስትዮ ውድድር ድማ ሎሚ ዓመት ንፈለማ እዋነን ዝተሳተፋ ኣባላት ሃገራዊት ጋንታ ኤርትራ ምስ ቀዳሞት 20 ኮይነን ውድድረን ከም ዝዛዘማ ልኡኽ ሚኒስትር ዜና ሓቢሩ በዚ ድማ ሃገራዊት ጋንታ ኤርትራ ኣብ ሻምፒዮን ቅድም ብሽክለታ ኣፍሪቃ 2022 ብ7 ወርቂ 6 ብሩን 2 ነሓስን ብድምር ብ15 መዳልያታት ካብ መወዳደርቲ ሃገራት ፀብለሊላ ወፂኣ ኣብዚ መበል 18 ሻምፒዮን ቅድም ብሽክለታ ኣፍሪቃ ኤርትራ ደቡብ ኣፍሪቃ ኣልጄርያ ሞሮኮ ቱኒዝያ ሩዋንዳ ማውሪሽስ ናይጄርያ ቤኒን ኢትዮጵያ ማሊ ቡርኪና ፋሶ ግብፂ ኡጋንዳ ናሚቢያን ዝርከበን ሃገራት ተሳቲፈን በዓል ወገን ሎሚ ኣብ ቤልጅየም ኣብ ዝተኻየደ 248 ኪሎ ሜትር ዝሸፈነ ውድድር ዝተሳተፈ ኣባል ቤልጅየማዊት ክለብ ኢንተር ማርሼ ኤርትራዊ ቢንያም ግርማይ ቀዳማይ ብምውፃእ ታሪክ ሰሪሑ ኣሎ በስተረኸበ ድሙቕ ዓወታት ንመላ ህዝቢ ኤርትራ ብሓፈሻ ንፍቅር ስፖርት ድማ ፍላይ ዮሃና ናውልኩ ዜናታት ውሽጢ ሃገር ኣብ ዝተዛዚሙሎን ዜናታት ወፃኢ ድሕሪ ዝሓፃኑ ሰጋገሪት ክምለሰኩም ንምክታል ክትቅፅሉ ደጊመ ብኽብሪ ዕድም ኤርቲቪ ምርጫኹም ጌርኩም ትከታተሉ ምላኩም ኣዚናና ነምስኪን ክቡራት ተዓዘብቲ ዜናታት ናወፅለ ዜና ወፃኢ ብዕልዋ ስልጣን ሒዙ ዘሎ ወታደራዊ ጉጅለ ሚያንማር ኣብ ሃገሩ ተፈጢሩ ዘሎ ዕግርግር ኢድ ግዳማውን ሓይልታት ከም ዘለዎ ሎሚ 27 መጋቢት ከሲሱ ተቃወምቲ ወገናት ሚያንማር ምስቶም ናይ ግዳም ሓይልታት ይተሓባበሩ ምህላዎም ዝገለጸቲ ወታደራዊ ጉጅለ ነቲ ኩነታት ምዕራፍ ምስኣቶም ከም ዘይዝትውን ኣፍሊጡሎም ነቶም ተቃወምቲ ሽበራውያን ክብል ዝጠቕሶም ወታደራዊ ጉጅለ ሚያንማር ሰላምን ርግኣትን ሃገሩን መውሓስ ክድምስሶም ምዃኑ እውን ኣጠንቂቖም እቲ ወታደራዊ ጉጅለ በአጋጣሚ ጽምብል መምስራት ሰራዊት ሃገር ኣብ ዝተኻየደ ወታደራዊ ምሪት ኣብ ዝሃቦ መግለጺ ሰራዊት ሚያንማር አንጻር ግዳማውያን ውሽጣውን ብድሆታት ጥምረቱ ክሕይል ኣዘኻኺሩ ኣብ ሚያንማር ኣብ ወርሒ ለካቲት 2021 ድሕሪ ዝተኻየደ ዕልዋ ብሰዓብ ዕግርግር ኣሽሓት ሰባት ከም ተቐትሉ ጸብጻባት ይረዱ ሃገራት ምዕራብ ኣብቲ ጉዳይ ኢደን ብምታው ኣብ ልዕሊ እቲ ዕልዋ ዘካየደ ወታደራዊ ጉጅለ ተረጋጋሚ እገዳታት ብምስራቅ ነቲ ኩነታት መሊሰን ከም ዘጋደዶ ናይ ቀረባ ተዓዘብቲ ይጠቕሱ መንግስቲ ኤልሳልቫዶር ብጉጅለ ገበነኛታት ዝፍጸም ጃምላዊ ቅትለ ንምግታህ ህጹጽ ናይ እዋን ሓደጋ ድንጋጋ ኣውጁ እዚ ክሳብ መዓስ ከም ዝጸንሕ ዘይተሓበረ ውሳነ ገበነኛታት ምህዳን ንዝካየድ ሰፊሕ ወፍሪ ዝሕግዝ ምዃኑ ሰመፅቲ ሃገር ኣፍሊጦም ብመሰረት ጸብጻባት ፖሊስ ኤልሳልቫዶር ትማል 26 መጋቢት ጥራይ ልዕሊ 60 ሰባት ብጉጅለ ገበነኛታት ከም ተቐትሉ ተፈሊጦም እቲ ተሪዮ ኣብ ሓያሎ ከተማታት ሃገር ከቢድ ሻቕሎትን ራዕድን ፈጢሩ ከም ዘለዎን ተገሊጹ መንግስቲ ኤልሳልቫዶር ኣብ መወዳእታ 2021 ድሕሪ ዘጋጠመ ተመሳሳሊ ክስተት
ህጹጽ ናይ ዋን ሓደጋ ድንጋገ ከም ዝኣወጀ ጸብጻባት ይረዱም። ኣብ ኤል ሳልቫዶር ዓመታዊ ኣሽሓት ሰባት ብጉጅለ ገበነኛታት ከም ዝቕተሉ እቶም ጸብጻባት ብተወሳኺ የነጽሩ። ሓድሽ ቅዋም ንምንዳፍ ኣብ መንጎ ወከልቲ መንግስትን ተቃውምትን ሶርያ ብስዊዘርላንድ ክካየድ ዝቐነየ ርክብ ብዘይፍረ ከም ተዛዘመ ተገሊጹ። ክልቲኦም ወገናት ኣብ ከተማ ጄኔቫ ዝተኻየደ ርክብ ንሓድሕዶም ከም እተወቃቐሱን ፍልያቶም ከጽቡቡ ከም ዘይከኣሉን ተሓቢሩ። ሓድሽ ቅዋም ንምንዳፍ ኣብ 2019 ካብ መንግስትን ተቃውምትን ሶርያ ብዝተወከሉ ኣባላት ዝቆመ ኮሚተ ዛጊድ ኣብቲ ጉዳይ ክዕወት ከም ዘይከኣለዮም ጸብጻባት ዘረዱ። እዚ ተረጋጋሚ ፍሽለት እዚ ቅሉላውታ ሃገር ብዘተን ምፍታሕ ንዝካየድ ዘሎ ጻዕርታት ዝጎትት ምዃኖም ናይ ቀረባ ተዓዘብቲ ዝጠቕሱ። እቲ ቅዋማዊ ኮሚቴ ብዛዕባ እቲ ጉዳይ ደጊሙ ክጋባ ምዃኑ እውን ኣፍሊጡ ኣሎ። ግዳማዊ ምትእትታው ዝጠንቁ ኣብ 2011 ኣብ ሶርያ ብዝተኸሰተ ወተሃደራውን ጸጥታውን ቅሉላው ልዕሊ 350,000 ሰባት ከም ተቐትሉን ሚልዮናት ካልኦት ከም ተመዛበሉን ጸብጻባት ውድብ ሕብረት ሃገራት ይሕብሩ። እቲ ቅሉላው ገና ሰላማዊ ማዕለቦ ስለ ዘይረኽበ ኩሉ መዳዊ ክስታት ክውስኽ ከም ዝኽእል ኩሉ መዳዊ ክሳራታት ክውስኽ ከም ዝኽእል ምስ ኩነታት ሃገር ቅርበት ዘለዎም ወገናት ይገልጹ። ብጉዳይ ተግባር ኒውክለሳዊ ስምዒ ኢራን ኣብ መንጎ ኢራንን ሓያላን ሃገራትን ጸንሐ ፍልያት ኣዝዩ ከም ዝጸበበ ኤውሮጳዊ ሕብረት ኣፍሊጡ። እተን ሃገራት ኣብ ቀረባ መጻኢ ኣብ ናይ መወዳእታ ስምዕ ክበጽሓ ልዑል ተኽእሎ ከም ዘሎ ኣብ ዝምድናታት ወጻኢ ላዕለዋይ ወኪልቲ ሕብረት ጆሴፍ ቦሬል ትማል 26 መጋቢት ሓቢሩ። ኢራንን ኣብ 2015 ዝበጽሐ ስምዕ ዝፈረማ ብሪጣንያ፣ ጀርመን፣ ፈረንሳ፣ ሩስያን ቻይናን ኣብ ኦስትሪያ ቀጻሊ ርክብ ከካይዳ ምጽንሐን ይፍለጥ። ኢራን ኣብቲ ስምዕ ክትፈርም እንተኾይና ኣብ ልዕሊኣ ጸኒዑ ዘሎ እገዳ ኣሜሪካ ክለዓልያ እማም ኣቕሪባ ዘላ። ኣብ መፋርቕ 2018 ካብቲ ስምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ከም ዘጽደቐት ከም ሳዕቤኑ ድማ ተግባረት ስምዕ ከም እተደናጎየ ይጥቀስ። ዜና ንምዛማር ስታት ዜና ክደግመልኩም። ሚኒስትር ጉዳያት ወጻኢ አቶ ዑስማን ሳልሕ ኣብ ኣኼባ ቲካድ መደራስ ሎሚ ብዝተገብረ ምርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ሃገራዊት ጋንታ ቅድም ብሽክሌታ ኤርትራ ሎሚ ኣብ ዝተኻየደ ዛዛሙ ውድድር ወርቂ መዳልያ ተሸሊማ። ወታደራዊ ጉጅለ ሚያንማር ኣብ ሃገሩ ተፈጢሩ ዘሎ ዕግርግር ይድግዳማን ሓይልታት ከም ዘለዎ ከሲሱ። መንግስቲ ኤል ሳልቫዶር ገበናት ንምግታህ ህጹጽ ናይ ዋን ሓደጋ ድንጋገ ኣውጁ። ቅዋም ንምንዳፍ ኣብ መንጎ ወከልቲ መንግስትን ተቃውምትን ሶርያ ክካየድ ዝቐነየ ርክብ ብዘይፍረ ተዛዘሙ። ዝኸበርኩም ተዓዘብቲ ንሎም ምሽት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክታልኩም ኣዝየ መስግን። ውድድር ታሪኻዊ ፍልጠት ቡያ ሻርሻይ ክፋል ጽዑብ ዘቕርብ መደብ ብወገነይ ግን ሰላም